ሰዓት 9 ኣኺሉ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 8 ሰነ ዝተዳለወ ዜናታት ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ፕሬዚደንት ኢሳያስ ኣፈወርቅን ፕሬዚደንት ዓብዱልፋታሕ ኣልሲስን ክልተኣዊ ርክብ ኣካይዶም። ኤርትራ ኣብ ሻምናይ ዋዕላ ዞባዊ ቴክኒካዊ ኣመኻሪ ኮሚተ ጥዕና ምብራቕ ኣፍሪቃ ተሳቲፋ። ቤት ትምህርቲ ሕርሻን ቴክኒክን ሓጋዝ 126 ተምሃሮ ብሰርቲፊኬት ኣመሪቓ። ፈረንሳ፣ ብሪጣንያን ጀርመንን ኣብ መንጎ ፕሬዚደንታት ሩስያን ዩክሬንን ዝርርብ ክካየድ ንዝቐረበ እማመ ከም ዝድግፍኦ ገሊጸን። ፕሬዚደንት ቻይና ሺ ጂንፒንግ ኣብ ሰሜን ኮርያ ናይ ክልተ መዓልታት ምብጻሕ ንምፍጻም ኣብ ከተማ ፒዮንግያንግ ኣትዮም። ኤውሮጳዊ ሕብረት ንኢራናውያን ውልቀ ሰባትን ትካላትን ዒላማ ዝገበረ ሓድሽ ዙርያ እገዳ ኣጽዲቖም። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ኣብ ግብጺ ወግዓዊ ምብጻሕ ንምፍጻም ትማሊ ሰንበት 7 ሰነ ኣማሲኡ ከተማ ካይሮ ከም ዝኣተወ ዝፍለጥ እዩ። ሎሚ ድማ ፕሬዚደንት ዓብዱልፋታሕ ኣልሲሲ ወግዓዊ ኣቀባብላ ክገብረሉ እንከሎ፣ ኣብ ዝተፈላለየ ዛዕባታት ዘተኮረ ርክብ ድማ ኣካይዶም ኣለዉ። ልኡኽ ሚኒስትሪ ዜና ጳውሎስ ነታባይ ካብቲ ቦታ ዝለኣኾ ጸብጻብ ገረመስቀል ገረዝግሄር ከቕርበልና እዩ። ፕረዚደንት ኢሳያስ ኣፈወርቅን ፕረዚደንት ሪፓብሊክ ግብጺ ዓብደልፈታሕ ኣልሲስን ሎሚ 8 ሰነ ኣብ ካይሮ ኣብ ዝገበርዎ ርክብ፣ ኣብ ክልተኣዊ፣ ጎደባዊ፣ ዞባውን ኣህጉራውን ጉዳያት ዘተኮረ ሰፊሕ ዘተ ኣካይዶም። ኣብ ክልተኣዊ ዝምድናታት ፕረዚደንት ኢሳያስን ፕረዚደንት ኣልሲስን ታሪኻውን ሕውነታውን ዝምድና ኤርትራን ግብጽን ናብ ዝበረኸ ናይ ምትሕብባር መድረኽ ከብርኽ፣ ኣብ መዳያት ቁጠባ፣ ፖለቲካን ዲፕሎማስን ጭቡጥ ስጉምትታት ክውሰድ፣ ብመሰረት ዝተገብረ ምርድዳእን ዝተበጽሐ ስምምዕን፣ ኣብ ሃብቲ ዓሳ፣ ከምኡውን ኣብ ትሕተ ቅርጺ ወደባትን መጓዓዝያን ዕቱብ ንጥፈታት ክካየድ ንዝምልከቶም ኣካላት መምርሒ ስራሕ ሂቦም። ፕረዚደንት ኢሳያስን ፕረዚደንት ኣልሲስን ብዘይካዚ፣ ኣብ ዞባ ቀይሕ ባሕሪ፣ ማእከላይ ምብራቕ፣ ቀርኒ ኣፍሪቃን ዓለምን ሓበራዊ ኣገዳስነት ኣብ ዘለዎም ቁጠባዊ፣ ፖለቲካዊ፣ ዲፕሎማስያውን ጸጥታውን ጉዳያትን ምዕባለታትን ብዕምቆት ዘትዮም። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብጺ ኣቶ ኣማን ዓብደልዋስዕን፣ ብወገን ግብጺ ድማ ሚኒስተር ጉዳያት ወጻኢ ዶክተር በድር ዓብደልዓጢ ከምኡውን ሚኒስተር መጓዓዝያን ኣምባሳደር ኣብ ኤርትራን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ሚኒስተር ዑስማን ሳልሕን ሚኒስተር በድር ዓብደልዓጢን ኣብ ዝገበርዎ ርክብ፣ ኣብ ዝርዝርን መስርሕ ትግባርን ናይቲ ፕረዚደንት ኢሳያስን ፕረዚደንት ኣልሲስን ዝተዘራረብሉ ዛዕባታት ዘተኮረ ዝርርብ ኣካይዶም። ኣቐዲሙ ፕረዚደንት ዓብደልፈታሕ ኣልሲሲ ንፕረዚደንት ኢሳያስ ኣፈወርቂ ወግዓዊ ኣቀባብላ ገይሩሉ። سلام دولة إريتريا! سلام! ኣብቲ ኣብ ሰዓታት ፍርቂ መዓልቲ ኣብ ቤተ መንግስቲ ኣልኣትሓድያ ዝተገብረ ብናይ ክብሪ ሰላምታን ሰልፍን ዝተሰነየ ስነ ስርዓት፣ ሃገራዊ መዛሙር ኤርትራን ግብጽን ተዘሚሩ። ፕረዚደንት ኢሳያስ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ብሰንበት 7 ሰነ እዩ ካይሮ ኣትዩ። ናብ ካብ ኬንያ ዝመጸና ዜናዊ ጸብጻብ ምስ እንሰገር ድማ፣ ኤርትራ ኣብ ናይሮቢ ኬንያ ኣብ ዝተቓንዐ ሻምናይ ዋዕላ ዞባዊ ቴክኒካዊ ኣመኻሪ ኮሚተ ጥዕና ምብራቕ ኣፍሪቃ ተሳቲፋ። ካብቲ ቦታ ዝበጽሓና ጸብጻብ ኣርሴማ ኣስመሮም ኣወሃሂዳቶ ኣላ፣ ስዒቡ ክቐርብ እዩ። ኤርትራ ጥዕናዊ ውሕስነትን ልኡላውነትን ኣፍሪቃ ብዘላቕን ሓድሽን መዋእለ ንዋይ ኣብ ጥዕና ኣዴታትን ህጻናትን ቀዳማይ ደረጃ ክንክን ጥዕናን ምምዕባል ብዝብል ቴማ ካብ 3 ክሳብ 5 ሰነ ኣብ ናይሮቢ ኬንያ ኣብ ዝተቓንዐ ሻምናይ ዋዕላ ዞባዊ ቴክኒካዊ ኣማኻሪ ኮሚቴ ጥዕና ምብራቕ ኣፍሪቃ ተሳቲፋ። ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ኣብቲ ዋዕላ ኣብ ዘስምዖ መደረ፣ ኤርትራ ኣብ ምዕባለ ቀዳማይ ደረጃ ክንክን ጥዕና ንዘመዝገበቶ ተመክሮን ዓወታትን ብምጥቃስ፣ መንግስቲ ተጠቃምነት ኣገልግሎት ጥዕና ክሳብ ዝረሓቐ ከባቢታት ሃገርና ንምርግጋጽ ንዝገብሮ ዘሎ ኣበርክቶ፣ ጥዕና ኣዴታትን ህጻናትን ንምውሓስ፣ ኣብ ክትትል ቅድምን ድሕርን ሕርሲ፣ ኣብ ርሑቕ ከባቢታት ዝነብራ ኣዴታት ኣብ ትካላት ጥዕና ከም ዝሓርሳ ንምግባር ዝተሃንጻ መጸበዪ ነፍሰ ጾራት፣ ዝተዋህበ ስልጠና ክንክን ወሊድን ዘመዝገቦ ውጽኢትን ኣመልኪቱ ዝርዝራዊ መግለጺ ሂቦም። ኣብ ዓውዲ ጥዕና ህጻናት እውን ብመደብ ሃገራዊ ክታበትን ውሁድ ኣመሓዳድራ ሕማማት ህጻናትን ኣቢሉ ዝተመዝገበ ዕቤት፣ ኣብ ምድልዳል ጥዕና ህጻናትን ምስፋሕ ሸፈነ ክታበትን ልዑል ተራ ከም እተጻወተ ዝጠቐሰ ኣምባሳደር በየነ፣ ጥዕናዊ ውጽኢት ሕብረተሰብ ምስ ትምህርቲ፣ ማይ፣ ሕርሻ፣ መግብን መንበርን ዝተኣሳሰረ ብምዃኑ፣ መንግስቲ ኤርትራ ኣብዞም ዓውድታት ዝተወሃሃደ መደባት የሰላስል ከም ዘሎ ኣነጺሮም። እቲ ብማእከል ምቁጽጻርን ምክልኻልን ሕማማት ኣፍሪቃ ዝተዳለወን ተወከልቲ ኣባል ሃገራት፣ ዞባዊ ትካላት፣ ሞያውያን ጥዕናን መሻርኽቲ ልምዓትን ዝተሳተፍዎን ዋዕላ፣ ኣብ ምድልዳል ጥዕናዊ ውሕስነት፣ ምክልኻልን ምድላውን ንለበዳታት፣ ምምሕያሽ ጥዕና ኣዴታትን ህጻናትን፣ ምስፋሕ ኣገልግሎት ክታበትን ቀዳማይ ደረጃ ክንክን ጥዕናን ዘተኮረ ዛዕባታት ክዝቲ እንከሎ፣ ኤርትራ ድማ ኣብቲ ዛዕባታት ንዝግበር ዘሎ ዞባዊ ጻዕርታት ንምድጋፍ ቅሩብነታ ኣረጋጊጻ። ነመስግነኪ ኣርሴማ ኣስመሮም። ካብ እትምስረት 27 ዓመታት ኣቑጺራ ዘላ ቤት ትምህርቲ ሕርሻን ቴክኒክን ሓጋዝ፣ በብዓመቱ ብርክት ዝበሉ ሞያውያን ብምፍራይ ኣብ ልምዓት ሃገር ከተዋፍር ጸኒሓ እያ። ከም ኣካል ናቱ ድማ ብ6 ሰነ 126 ተምሃሮ ብሰርቲፊኬት ኣመሪቓ ኣላ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ቤት ትምህርቲ ሕርሻን ቴክኒክን ሓጋዝ ንክልተ ዓመታት ብግብርን ክልሰ ሓሳብን ከተምህሮም ዝጸንሐት 45 ደቂ ኣንስትዮ ዝርከብኦም 126 ተምሃሮ ብ6 ሰነ ብደረጃ ሰርቲፊኬት ኣመሪቓ። ሓላፊ እቲ ቤት ትምህርቲ መምህር መልኣከ ብርሃነ ኣብቲ ናይ መመረቕታ ስነ ስርዓት ኣብ ዘስምዖ ቃል፣ ተመረቕቲ 34 ብስነ እንስሳ፣ 34 ብስነ ኣትክልቲ፣ 23 ብኣግሮ ሜካኒክ፣ 35 ብስነ ምዕቃብ ሓመድን ማይን ልምዓት መስኖን ከም ዝወድኡ ጠቒሱ፣ ብዝቐሰምዎ ትምህርቲ ልምዳዊ ሕርሻ ናብ ዘመናውን ቴክኖሎጂካውን ብምልዋጥ ምዕባለ ሕርሻ ከውሕሱን ኣብ ዝተመደብዎ ቦታ ስራሕ ዓቕሞም ከዕብዩ ክጽዕሩን ተላብዩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ ንተመረቕቲ ዮሃና ድሕሪ ምባል፣ ዝቐሰምዎ ትምህርቲ መፈለሚ እምበር መዛዘሚ ከም ዘይኮነ ተረዲኦም፣ ሞያዊ ዓቕምታቶም ብቐጻሊ ስራሕን ምርምርን ከማዕብልዎን ኣብ ልምዓት ሃገሮም ብዘይተጉላባነት እጃሞም ከበርክቱን ከም ዝግባእ ገሊጹ። ብነጻ ንዘምሃሮም ህዝብን መንግስትን ብዓጸፋ ክኽሕሱን ዝቐሰምዎ ሞያውን ቴክኒካውን ትምህርቲ ብግብሪ ክሰርሕሉን ድሉዋት ምህላዎም ዝሓበረት ወኪል ተመረቕቲ፣ ኣብቲ ቤት ትምህርቲ ብዝተገበረሎም ኣልያ ንዘጥረይዎ ልዑል ስነ ምግባርን ርእሰ ተኣማንነትን ኣመስጊና። ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድ ሓምድ ድማ፣ ተመረቕቲ ሞያዊ ዓቕምታቶም ተጠቂሞም ትጽቢት ህዝብን መንግስትን ክምልሱን ጸጋታት ሕርሻ ብምምዝማዝ እቶታውነት ከኻዕብቱን ኣብነታውያን ኣውሓስቲ ክኾኑን ምዒዱ። ብሉጽ ነጥቢ ዘምጽኡ ተመረቕቲ ካብ ኢድ ዝተፈላለዩ ሓለፍቲ ሽልማት ተቐቢሎም። ኣብ 1999 ስርሓ ዝጀመረት ቤት ትምህርቲ ሕርሻን ቴክኒክን ሓጋዝ፣ ኣብ 25 ዙርያታት 1141 ደቂ ኣንስትዮ ዝርከብኦም 3060 ተምሃሮ ከም ዘመረቐት ሰነዳታ የነጽር። ኣብ ንኡስ ዞባ በሪኽ ካብ 3 ክሳብ 6 ኣዋርሕ ብሞያ ዝሰልጠኑ 295 መንእሰያት ብ6 ሰነ ተመሪቖም። ሰልጠንቲ ብስነ ጽሑፍ፣ ኣተኣላልያ ፊልም፣ ኣጸሓሕፋ ግጥምን ልብወለድ ዛንታን፣ ከምኡውን ብቐዳማይ ረድኤትን እዮም ብግብርን ክልሰ ሓሳብን ሰልጢኖም። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ብወገኑ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ብምትርጓም መጻኢኦም ከውሕሱ ድሕሪ ምዝኽኻር፣ ነቲ ስልጠና ዝወደበ ሃማማተን መሻርኽቱን ኣመስጊኖም። ሓላፊ ሃማማተ ዞባ ማእከል ኣቶ ሳምሶም ክፍለ ድማ፣ ብቑዕ ሞያ ዝቐሰመ መንእሰይ ኣብ ህንጸት ሃገር ዓቢ እጃም ከም ዘለዎ ብምግላጽ፣ ሰልጠንቲ ንዝቐሰምዎ ስልጠና ብስራሕ ከዕብይዎ ተላብዮም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። መራሕቲ ፈረንሳ፣ ብሪጣንያን ጀርመንን ኲናት ዩክሬን ደው ንምባል ኣብ መንጎ ፕሬዚደንት ቭላድሚር ዘለንስክን ፕሬዚደንት ቭላድሚር ፑቲንን ቀጥታዊ ዝርርብ ክካየድ ንዝቐረበ እማመ ከም ዝድግፍዎ ገሊጾም። እዚ ዝተሓበረ ቀዳማይ ሚኒስተር ብሪጣንያ ኬር ስታርመር፣ ፕሬዚደንት ፈረንሳ ኢማኑኤል ማክሮንን ቻንስለር ጀርመን ፍሬድሪክ መርዝን ትማሊ 7 ሰነ ምስ ፕሬዚደንት ዩክሬን ቭላድሚር ዘለንስኪ ኣብ ከተማ ለንደን ኣብ ዘካየድዎ ህጹጽ ርክብ እዮም። እቶም መራሕቲ ኣብ ዘውጽእዎ ሓበራዊ መግለጺ፣ ነቲ ንልዕሊ 4 ዓመት ዝቐጸለ ኲናት ደው ንምባል ዝብጻሕ ዝኾነ ይኹን ስምምዕ ሰላም ንጸጥታዊ ረብሓታት ኤውሮጳዊ ሕብረት ኣብ ግምት ዘእተወ ክኸውን ከም ዝግባእ ኣስሚሮምሉ። እዚ ከምዚ ኢሉ እንከሎ፣ ሩስያ ብሚሳይላትን ሰብ ኣልቦ ነፈርትን ኣብ ልዕሊ ከተማታት ዩክሬን ዘካየደቶ ሰፊሕ መጥቃዕቲ ብትሪ ኮኒኖም። ፕሬዚደንት ዘለንስኪ ነቲ ንልዕሊ 4 ዓመታት ዝቐጸለ ኲናት ደው ንምባል ኣብ ሳልሰይቲ ሃገር ናይ ገጽ ንገጽ ርክብ መራሕቲ ክካየድ ንዝሓትት ናይ ጽሑፍ መልእኽቲ ብ4 ሰነ ናብ ፕሬዚደንት ፑቲን ከም ዝለኣኸ ዝዝከር እዩ። ይኹን እምበር፣ ፕሬዚደንት ሩስያ ቭላድሚር ፑቲን ኣብዚ እዋን ምስ ፕሬዚደንት ዩክሬን ቭላድሚር ዘለንስኪ ብኣካል ተራኺቡ ክዘራረብ ዘኽእሎ ምኽንያት ከም ዘይብሉ ሓቢሩ እዩ። ፕሬዚደንት ቻይና ሺ ጂንፒንግ ኣብ ሰሜን ኮርያ ናይ ክልተ መዓልታት ምብጻሕ ንምፍጻም ሎሚ 8 ሰነ ከተማ ፒዮንግያንግ ኣትዮም። ፕሬዚደንት ሺ ኣብ መዕርፎ ነፈርቲ ፒዮንግያንግ ኣብ ዝኣተወሉ ብፕሬዚደንት ኪም ጆን ኡን ላዕለዎት ሰበ ስልጣን መንግስቲ ሰሜን ኮርያን ድሙቕ ኣቀባብላ ተገይሩሉ። ኣብዚ ናይ ክልተ መዓልታት ዑደቱ ፕሬዚደንት ሺ ምስ ፕሬዚደንት ኪም ኣብ ምምዕባል ቁጠባውን ዲፕሎማስያውን ዝምድና ሃገራቶም ከም ዝዘራረብ ይግለጽ ኣሎ። ብዘይካዚ ክልቲኦም መራሕቲ ኣብ ዞባውን ዓለማውን ጉዳያት፣ ብቐንዱ ድማ ኣብ ጉዳይ ኒክሌሳዊ መደባት ሰሜን ኮርያን ቅልውላው ሓውሲ ደሴት ኮርያን ክዝትዩ ትጽቢት ይግበረሎም። ፕሬዚደንት ሺ ነዚ ምብጻሕ ዝፍጽም ዘሎ ድሕሪ ሰሙናት እቲ ንፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ብተናጸል ኣብ ከተማ ቤጂንግ ተቐቢሉ ምዝርራብ እዮም። ፕሬዚደንት ሺ ኣብ ሰሜን ኮርያ ምብጻሕ ክፍጽም ድሕሪ 7 ዓመታት እዚ ንፈለማ እዋን እዩ። ፕሬዚደንት ሰሜን ኮርያ ኪም ጆን ኡን ቻይና ብምኽንያት ዝኽሪ መበል 80 ዓመት ናይቲ ኣብ እዋን ካልኣይ ኲናት ዓለም ኣብ ልዕሊ ጃፓን ዝተጎናጸፈቶ ዓወት ኣብ ወርሒ መስከረም 2025 ኣብ ዘካየደቶ ጽምብል ከም እተሳተፈ ዝዝከር እዩ። ኤውሮጳዊ ሕብረት ንኢራውያን ውልቀ ሰባትን ትካላትን ዒላማ ዝገበረ ሓድሽ ዙርያ እገዳ ኣጽዲቑ። እቲ ውሳነ ዝተወስደ ሚኒስትሪ ምክልኻል ኣባል ሃገራት ኤውሮጳዊ ሕብረት ሎሚ 8 ሰነ ኣብ ቆጵሮስ ኣብ ዘካየድዎ ርክብ እዮም። እቶም ዝተኣገዱ ወገናት ብስትራቴጂካዊ መስመር መጻብቦ ሆርሙዝ ንዝካየድ ናይ ናጻ ምንቅስቓስ ንግዳውያን መራኽብ ኣብ ምዕጋትን ጸጥታ ኣህጉርናዊ ንግዲ ኣብ ምዝራግን ዝተሳተፉ ምዃኖም ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ኣፍሊጣ። እዚ ሓድሽ እገዳ ንዋይ ዘደስክልን መገሻታትን ንግዳዊ ንጥፈታትን ዝኽልክል ምዃኑ እውን ተገሊጹ ኣሎ። ኤውሮጳዊ ሕብረት ኣብ ዝሓለፈ ወርሒ መጋቢት እውን ኣብ ልዕሊ 19 ውልቀ ሰባትን ትካላትን ኢራን እገዳ ከም ዝወሰነ ዝዝከር እዩ። ኤውሮጳዊ ሕብረት ዛጊት ብጠቕላላ ኣብ ልዕሊ 262 ውልቀ ሰባትን 53 ትካላትን ኢራን እገዳ ኣጽዲቑ ከም ዘሎ ጸብጻባት ይሕብሩ። መንግስቲ ብሪጣንያ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚኦም ቆልዑ ክእግድ መደብ ከም ዘለዎ ተቓሊሖም። እቲ ኣብ ውሽጢ ዝመጽእ 10 መዓልታት ወግዓዊ ክኸውን ትጽቢት ዝግበረሉ ስጉምቲ፣ ንቆልዑ ካብ ኣወላፍን በራዝን ትሕዝቶን ምትላልን ዝሓዘ ሓበሬታ ንምግታእ ዝዓለመ ከም ዝኾነ ተገሊጹ ኣሎ። ቀዳማይ ሚኒስተር ብሪጣንያ ኬር ስታርመር ሎሚ 8 ሰነ ኣብ ዝሃቦ መግለጺ፣ ከም ኣፕልን ጎግልን ዝኣመሰላ ኩባንያታት ቴክኖሎጂ ትሕቲ 18 ዓመት ዝዕድሚኦም ቆልዑ ኣብ ሞባይሎም ጽዩፍ ስእልታት ከይርእዩን ናብ ካልኦት ከይሰዱን ዝዓግት መተግበሪ ኣብ ውሽጢ 3 ኣዋርሕ ከተኣታትዋ ኣዚዙ ኣሎ። እተን ኩባንያታት ኣብ ውሽጢ እዚ ዝተዋህበን ናይ ግዜ ገደብ ነቲ ትእዛዝ ምስ ዘየተግብርኦ፣ ብቢልዮናት ዝቑጸር ገንዘባዊ መቕጻዕቲ ክብየነለን ምዃኑን ኣብ ልዕሊ ሓለፍተን ገበናዊ ተሓታትነት ዘስዕብ ሓድሽ ሕጊ ከም ዝተኣታቶን ቀዳማይ ሚኒስተር ኬር ስታርመር ኣጠንቂቑ ኣሎ። ኣውስትራልያን ፈረንሳን ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ዝኸልክል ሕጊ ከም ዘጽደቓ ዝዝከር ኮይኑ፣ ስጳኛ ድማ ኣብ ቀረባ ግዜ ተመሳሳሊ ስጉምቲ ክትወስድ ምዃና ኣፍሊጣ ኣላ። ፖላንድ እውን ትሕቲ 15 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ክትክልክል ምዃና ኣብ መወዳእታ ዝሓለፈ ወርሒ ለካቲት ምሕባራ ዝዝከር እዩ። ሓያሎ ሃገራት ተመሳሳሊ ስጉምቲ ንምውሳድ ዘኽእል መስርሕ ኣበጊሰን ከም ዘለዋ ጸብጻባት የረድኡ። ማሕበራዊ መራኸቢታት ጎኒ ጎኒ ሓበሬታዊ፣ ሞያውን ማሕበረ ቁጠባውን ረብሓታቱ ኣብ ቆልዑ ኣሉታዊ ሳዕቤናት እናዓበየ ይመጽእ ከም ዘሎ ክኢላታት ይጠቕሱ። ሰራዊት ናይጄርያ ብ7 ሰነ ኣብ ሰሜናዊ ምብራቕ ሃገሩ ብዘካየዶ ሰፊሕ ስርሒት ልዕሊ 360 ጅሆታት ናጻ ከም ዘውጽአ ሓቢሩ። እቶም ጅሆታት ንኣዋርሕ ብዕጡቓት ተጨውዮም ድሕሪ ምጽናሖም በቲ ዝተወሃደ ስርሒት ተለቒቖም ዘለዉ። እዚ ከምዚ ኢሉ እንከሎ፣ በቲ ኣብ ዞባ ቦርኖ ዝተኻየደ ስርሒት ዓሰርተታት ሽበራውያን ከም እተቐትሉ ኣዘዝቲ ሰራዊት ናይጄርያ ሓቢሮም። ቆልዓ ሰበይቲ ዝርከብዎም ካልኦት ጅሆ ተታሒዞም ከም ዘለዉ ብምጥቃስ ከኣ፣ እቲ ስርሒት ኣብ ዝተመርጸ ግዜ ክቕጽል ምዃኑ ኣፍሊጦም። ኣብ ምዕራብ ኣፍሪቃዊት ሃገር ናይጄርያ ብሓፈሻ፣ ሰሜናዊ ክፋል እታ ሃገር ድማ ብፍላይ ብዘሎ ጸጥታዊ ቅልውላው ተርእዮ ጭውያ ልሙድ እናኾነ ይመጽእ ከም ዘሎ ይጥቀስ። ኣብ ፊሊፒንስ ናብ ሎሚ 8 ሰነ ኣብ ዘውግሐ ለይቲ ብዝተኸስተ 7.8 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራ ወሪዱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ተፈጥሮኣዊ ሓደጋ ልዕሊ 30 ሰባት ከም ዝሞቱ ዝሓበሩ ጸብጻባት፣ ዓሰርተታት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ሱናሚ ከየስዕብ ተሰጊኡ ዘሎ ምንቅጥቃጥ ልዕሊ 200 ከም ዝቖሰሉን ኣብ ትሕቲ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደን ሰብ መዚ ፊሊፒንስ ሓቢሮም። ድሕሪኡ ዝተኸስተ ድሕረ ምንቅጥቃጣት ነቲ ክሳራታት ከም ዘዕበዮ ሰብ መዚ ስርሒት ምድሓን ህይወት ናይታ ሃገር ገሊጾም። ስርሒት ምድሓን ህይወት ክሕይል ዝኣዘዘ ፕሬዚደንት ፊሊፒንስ ፈርዲናንድ ማርኮስ ተወሳኺ ምንቅጥቃጥ ክስዕብ ከም ዝኽእል ብምእማት ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ፊሊፒንስ ሓደጋታት ምንቅጥቃጥ ምድርን እሳተ ጎመራን ብብዝሒ ኣብ ዝኽሰተሉ ጂኦግራፊያዊ ኣከባቢ ከም እትርከብ ይጥቀስ። ውድብ ኣፍረይትን ለኣኽትን ነዳዲ ማለት ኦፔክን ሩስያ እትርከበን መሻርኽተንን ወሰኽ ፍርያት ክገብራ ኣብ ስምምዕ በጺሐን። እተን ሃገራት ትማሊ 7 ሰነ ኣብ ዘካየድኦ ናይ ማንዛ ርክብ፣ ካብ ዝመጽእ ወርሒ ሓምለ ዕለታዊ 188,000 በርሚል ወሰኽ ከም ዝገብራ ኣፍሊጠን። እቲ ስጉምቲ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወተሃደራውን ጸጥታውን ኩነታት ተኸሲቱ ዘሎ ሕጽረት ነዳዲ ንምቅላል ምዃኑ ተገሊጹ። ኣባላት ኦፔክን ሩስያ እትርከበን መሻርኽተንን ዕዳጋታት ንምርግጋእ በብእዋኑ ወሰኽ ፍርያት ክገብራ ጸኒሐን እየን። ዜና ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቅን ፕሬዚደንት ዓብደልፋታሕ ኣልሲስን ክልተኣዊ ርክብ ኣካይዶም። ኤርትራ ኣብ ሻምናይ ዋዕላ ዞባዊ ቴክኒካዊ ኣማኻሪ ኮሚተ ጥዕና ምብራቕ ኣፍሪቃ ተሳቲፋ። ቤት ትምህርቲ ሕርሻን ቴክኒክን ሓጋዝ 126 ተምሃሮ ብሰርቲፊኬት ኣመሪቓ። ፈረንሳ፣ ብሪጣንያን ጀርመንን ኣብ መንጎ ፕሬዚዳንታት ሩስያን ዩክሬንን ዝርርብ ክካየድ ንዝቐረበ እማመ ከም ዝድግፍኦ ገሊጸን። ፕሬዚደንት ቻይና ሺ ጂንፒንግ ኣብ ሰሜን ኮርያ ናይ ክልተ መዓልታት ምብጻሕ ንምፍጻም ከተማ ፒዮንግያንግ ኣትዮም። ኤውሮጳዊ ሕብረት ንኢራናውያን ውልቀ ሰባትን ትካላትን ዒላማ ዝገበረ ሓድሽ ዙርያ እገዳ ኣጽዲቑ። ዜና ተዛዚሙ ኣሎ። ሰናይ ምሸት።